ዋ፣ ክንደይ ሓሳዊ፣ ክንደይ ዝዓበደ ከምኡ ተዛሪቡ ኢልካ ኣብ ቴሌቪዥን ኣይቅረብን እዩ። እቲ ዑደታት ከዓ ስለ ዝበዝሕ፣ ኣብ ኣስመራ ኮፍ ምባል ዶ ይሓይሽ፣ ካብ ኣስመራ ወፂኻ ምስራሕ ተኢልካና፣ ኣነ ምናልባሽ ንዓይ ዝበዝሕ ግዜ ክወፅእ ምፈትኹ ኣብ ኣስመራ። ኣስመራ እውን ስራሕ ኣሎ። ግን ኣብ ዝኾነ ዑደት፣ ኣብ ዝኾነ ኣጋጣሚ፣ ኣብ ቴሌቪዥን ክትቀርብ ንምንታይ ዕላምኡ? ሓቂ ሓደ ሓደ እዋን ሓበሬታ ከተሰጋግር ምእንቲ፣ ህሉው ኩነታት ብመንገዲ ዑደታት ጌርካ ከተርኢ ዕላማ ዘለዎ ምቕራብ ክህሉ ይኽእል እዩ። ከምዚ ኮይኑ ሓሚሙ፣ ከምዚ ተሳቕዩ፣ ከምዚ ሽግር ረኺቡ፣ ስለዚ ኣነ ኣብ ዘድበልዎ መፅየ ቴሌቪዥን ክዛረብ እየ ማለት እዩ። ንሳቶም እንድሕር ሓስዮም፣ ዝኾነ ንፋስ እንድሕር ነፊሱስ ኣብ ቴሌቪዥን መፂኻ ክትዛረብ ኣለካ ማለት እዩ። እቲ ዑደታት እውን ስለ ዝበዝሕ፣ ክንደይ ዑደታት ኢኻ ኣብ ቴሌቪዥን ከተምፅእ? ዝኾነ ምንቅስቓስ ኣብ ተገብረሉ ናብ ቴሌቪዥን ክትቀርብ ትሕተት ኢኻ፣ የድሊ ድዩ? ኣብ ዘዘድልየሉ በብዝመደብካዮ ክትቀርብ ትኽእል ኢኻ። ብፍላይ ምስ ከምዚ ዝኣመሰለ ኣጋጣሚታት ግን፣ ምናልባሽ በቲ ሓደ ወገን ብዘይሓሰብናሉ ሰሪሑ ክኸውን ይኽእል። ምኽንያቱ ዓረብ እንታይ ይበሃል? ወስል ከዛብ ዕንደልባብ ይበሃል። ሓሳዊ ሓሹል ክሳብ ባብ ኣብፀሓዮ በሃል። እንታይ ማለት እዩ? ኣብቲ ገዛ ውሽጢ ገበል ኣሎ፣ ዝብኢ ኣሎ፣ ከምዚ ኣሎ እንድሕር ኢሉካ፣ እስከ ንዓናይ ንኸይድ ኢልካ ክሳብ እቲ ባብ ክትበፅሕ ክትርኢ ኣለካ፣ ክትሪኦ ማለት እዩ። ሕጂ እዚ በቲ ሓደ ወገን እውን ኣነ፣ ሓሶቶም ሓቂ ስለ ዝመስሎም ንዓታቶም ትምኒት ስለ ዝኾነ ማለት እዩ። ካልእ ሕልሚ የለን። ከክፉኡ ትሓልም፣ ንሰብ ከተሻቕል ትደሊ፣ ደሓር ክውን መስለካ ንዓኻ ይስበለካ ማለት እዩ። ንዓታቶም ስለ እተሰበሎም፣ ኣሚኖሞ እውን ክኾኑ ይኽእሉ እዮም ኣብ ሓፂር ግዜ። ኣብ ሓፂር ግዜ ኣናፊስካ፣ ኣናፊስካ፣ ዋቂዕካ፣ ዋቂዕካ፣ ሓቂ ክመስሎም ይኽእል ንዓታቶም። ሕጂ ጽንሕ ኢልካ ከምዚ ሎሚ ሓደ ሰሙን ዝኸውን ኣሕልፍ ኣቢልካ ኣብ ቴሌቪዥን ምቕራብ እውን ሕማቕ ኣይኮነን። ጽቡቕ እዩ። ከምዚ ዝኣመሰለ ወረ ብኸመይ እዮም ዝፈጥርዎ፣ ዝዝርግሕዎ፣ ከምኡ እውን ዝደጋግምዎ? ንኣብነት እቲ ኢንፎርሜሽን ቴክኖሎጂ ሲ ብኸመይ እዩ ዝሰርሕ? ኢንፎርሜሽን ቴክኖሎጂ ማለት ታሪኽ ብዙሕ ከነንብብ ንኽእል ኢና። ዝተራቐቐ ዝነበረሉ ከምዚ ሕጂ ኣይፓድ ከምዚ ሒዝካ ዘለኻ ከይመፀ ከሎ ማለት እዩ። ሂትለር ሓደ ዓቢ መኪና ናይ ዲስኢንፎርሜሽን ናይ ፕሮፓጋንዳ ነይርዎ ተባሂሉ ይዝረበሉ። ካልኦት እውን ነይሮም ክኾኑ ይኽእሉ እዮም። እንታይ እዩ፣ እቲ ምህዞታት ኩሉ ግዜ ነቲ ምህዞ ክጥቀመሉ ዝደሊ 1% ወይ 1/1000 ትኸውን ኩሉ ግዜ ኣሎ። ብልጫታት ከዓ ስለ ዘለዎ። ሕጂ እቲ ናይ ሓበሬታ ቴክኖሎጂ ኣብዚ ደረጃ እዚ ምብፅሑ፣ ብቐሊል ንኣብነት ኣምፃእና ሕጂ፣ ሓደ ካብቲ ኣቢዩዝ ወይ ሚስዩዝ ናይቲ ቴክኖሎጂ ትብሎ፣ ናይ ምምሕዳር ዋኒን ምሕደራ ዝበሃል ኣሎ። ኩሉ ሓሶት እዩ። እንታይ ማለት እዩ? ሓንቲ ፕሮዳክት ኣላትካ ወይ ሓንቲ ዘፍረኻያ ነገር ኣላ፣ ክትሸጣ ትደሊ። ክትሸጣ እንድሕር ደሊኻ፣ ኣእምሮ ሰብ ክትሓጽብ ክትክእል ኣለካ። እዚ በቲ ዝቐለለ እየ ዝብለካ፣ እዚ ናይ ስለያ፣ ናይ ዕንወት፣ ናይ ፖለቲካ፣ ጸጥታ ናይ ምዝራግ፣ ካልእ ረብሓታትካ ንምቕዳም ዘይኮነስ፣ ነቲ ዝቐለለ ነገር ኣብ ዕዳጋ ከተውርድ እውን ተመላኽዖ። ሓደ ካብቶም ዓበይቲ ናይ ኣሜሪካ ፖለቲከኛታት ኣብ ዝሓለፈ ሰለስተ ወርሒ ዝረኣኽዎ፣ ኣሜሪካውያን ካብ 1 ሰዓት ሓደ ጉዚ ናይ ሰከንድ፣ ሓደ ጉዚ ናይ ደቂቕ፣ ፍራክሽን ኦፍ፣ እንታይ ዝብልዎ፣ ጥራይ እዮም ዝርእዩ ኢሉ። እቲ ካልእ ዝበዝሕ መደንቆሪ እዩ። ኣቑሑ ክሸይጥ ደለየ፣ ክዳን ክሸይጥ ደለየ፣ ዝብላዕ ክሸይጥ ደለየ፣ ዝኾነ ክሸይጥ ደለየ፣ ተደጋጋሚ፣ ተደጋጋሚ፣ ተደጋጋሚ ቴሌቪዥን መፀ። ሕጂ እዚ ከም ንቡር ዝተወስደ ነገር ክንብሎ ንኽእል ኢና። ምኽንያቱ ነቲ ኣህላኺ ወይ ካስትመር ዝበሃል ወይ ሸማቲ ወይ ዓዳጊ ዝበሃል ንዑ ከመይ ጌርካ ከም ዝዕድግ ትገብሮ። ዳርጋ ብእምሮ ምሕጻብ ገጹ እዩ ዝኸይድ። ይደጋገም፣ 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 ይደጋገም። ሕጂ እቲ ቴክኖሎጂ ናይ ሓበሬታ ቴክኖሎጂ መዘርግሒ፣ ርኡይ፣ ስሙዕ፣ ብዳታ ብተፈላለየ መንገዲ ዝመሓላለፍ እዩ። እዚ ሕጂ እቲ ዝቐለለ ኣብነቱ ክንብል ንኽእል። ኣብ ዕለታዊ ህይወትና ዘጋጥመና። ኣብ ቴሌቪዥን ኮፍ ኢልካ ሓንቲ ሰዓት እንድሕሪ ተዓዚብካ፣ ኣብ መንጎ እቲ ትሪኦ ዘለኻ እውን እናተወተፈ፣ እናተወተፈ፣ እናተወተፈ ዝመጽእ ኣሎ። ነዚ ስራሕና ኢሎም ሞያውያን እና ዝብሉ ክኢላታት ኣለዉ፣ ናይ ሓንጎል ሓጸብቲ። ከመይ ገይሮም ነቲ ኣእምሮ ናይ ሰብ ከም ዝጠፋጥፍዎ፣ እቲ ሰብ ከኣ ከመይ ገይሩ ነቲ ሕጂ እዚ ሓደ ዝውታረ ናይ ሓበሬታ ቴክኖሎጂ እዩ። ሕጂ ዘይደለኻዮ ትገዝእ። ዘይደለኻዮ ከም ትገዝእ ይገብረካ ማለት እዩ። ስለ ዘድለየካ ዘይኮነስ ዘየድልየካ ትገዝእ። እዚ ቀሊል እዩ፣ ሃስያ ይብሉን። ምናልባት ንቡር እዩ፣ ናይ ዕዳጋ ኩነታት ከምኡ እዩ። ክሸይጥ ደለየ፣ ዓዳጋይ ክረክብ ምእንቲ ክምሕል ክጥሕል ኣለዎ፣ ከጋጊ ኣለዎ ዓይነት ትዛረብ ትኽእል። ሕጂ እዚ ካብ ዘበናት ዝጸንሐ ምስ ሰባት፣ ምስ ኮማት፣ ምስ ህዝብታት ዝተፈጥረ ባህሪ እኳ ተኾነ፣ ሓድሽ መዘርግሒ ናይ ሓበሬታ ክመጽእ ከሎ፣ ነቲ ሓድሽ መዘርግሒ ናይ ሓበሬታ ከመይ ጌርካ ትጥቀመሉ ይመጽእ። ኣብዚ ሕጂ ኣብ ፖለቲካ፣ ኣብ ጸጥታ፣ ኣብ ኲናት፣ ኣብ ዝተፈላለዩ ንሃገራት ንምዕናው ኣብ ዝግበር ዓበይቲ ናይ ዓለም ናይ ስለያ ትካላት፣ ናይ ዓበይቲ ሃገራት ናይ ስለያ ትካላት ሓደ ካብቲ ዝዓበየ መሳርሒ እየን። ከመይ ጌርካ ነቲ ቴክኖሎጂ ናይ ሓበሬታ ንምድንጋር ትጥቀመሉ፣ ንስነ ኣእምራዊ ኲናት ትጥቀመሉ። ፕሮፓጋንዳ ወይ ስነ ኣእምራዊ ኲናት ፍርቂ እቲ ኲናት ይበሃል። ነቲ ሰብ እንተ ደኣ ኣምራኹ ከተምክኾ ትኽእል ኮይንካ፣ ብዘረባ ጥራይ፣ ብፕሮፓጋንዳ፣ ብናይ ሓሶት ሓበሬታ ምዝርጋሕ ከተደናግሮ፣ መስርዑ ከተመዛብለሉ፣ ስነ ኣእምራዊ ጸቕጢ እውን ትፈጥረሉ፣ ብዙሕ ክገብሮ ዝኽእል ዝነበረ ነገር ብዘይ እቲ ሓበሬታ፣ ብዘይ እቲ መደናገሪ ሓበሬታ እንታይ ምኾነ እቲ ሰብ እንድሕር ኢልካ፣ መረዳእታ ኣለዎ፣ ሓደ ዕላማ ኣለዎ፣ ኣብ ሓደ ስርዓት ወይ ኣብ ሓደ መደብ ኣትዩ ይሰርሕ ኣሎ። ንሱ ኣብ ንጥፈታቱ ከምዚ ዝኣመሰለ ቦምባርድመንት ናይ ኣጋጋይ ሓበሬታ፣ መደናገሪ ሓበሬታ፣ መርዓዲ ሓበሬታ፣ ንዕኡ ጥራይ እየን ዝሰርሓ። እዘን ሕጂ ዘለዋ ትካላት፣ ምናልባት ሓደ ብሓደ ጽብጽቦ ደሊ ይኸውን፣ ግን ናበይ ከይዱ ናብ መወዳእታ እንድሕር ኢልካ፣ ከምዚ ሕጂ ናይ መርዶክ ንከታተሎ ዘለና እዩ። ቀሊል ኣብነት እዩ። ምናልባት ጫፍ ናይ ኣይስበርግ ክትብሎ ትኽእል፣ እቲ ሕጂ ዝወጽእ ዘሎ ሓበሬታታት መብዛሕትኡ ካብ ብምስጢር ዝስራሕ እዩ። ኣብ ዕጹው ገዛውቲ፣ ኣብ ዕጹው ቦታታት ዝውደብ ነገር እዩ። ማእለያ ዘይብሎም ክኢላታት ናይ ዝተፈላለየ ሞያ ፈላጣት እዮም ዝበሃሉ ተኣኪቦም ከመይ ጌርካ ተደናግር፣ ከመይ ጌርካ ናይ ሓሶት ሓበሬታ ትዝርግሕ፣ ከመይ ጌርካ ስነ ኣእምራዊ ጸቕጢ ትፈጥርሲ፣ ሕጂ እቲ መሳርሒ እዩ እቲ ዋና ነገር፣ እቲ መሳርሒ ዋና ነገር፣ እቲ ቴክኖሎጂ በጺሕዎ ዘሎ ኸኣ ኣዝዩ ስሉጥ እዩ። ዘይኮነ ስእሊ ከም ዝኾነ ጌርካ ከተቕርብ ትኽእል። ሓቂ ዘይኮነ ከም ሓቂ ምሲልካ ከተቕርቦ ትኽእል። ካብ ግዜ ናብ ግዜ ብጥበብ እናተራቐቐ እናተራቐቐ ስለ ዝመጸ፣ ኣነ እዚ ካብኡ ወጺኡ ዝረአ ኣይኮነን። ነዚ ንምግባር ማለት ናይ ፍሉይ ረብሓ ሓይልታት ኣብ ዓለም ሓደ ካብቲ ክውንንዎ ዘለዎም መሳርሒ ባህላውን መዘርግሒ ናይ ሓበሬታ መሳርሒታት እዩ። ኣብ ዓለም ሎሚ ክሳብ 10 ወይ ትሽዓተ ዓበይቲ ናይ ሚድያ ወይ ናይ ሓበሬታ መዘርግሒ ኮርፖሬሽናት ኣለዋ እንድሕር ኢልና፣ ኣብ ኢድ ውሱናት ሰባት እየን፣ ኣብ ኢድ ውሱናት ሓይልታት እየን ዘለዋ። ንሳቶም ዝጥቀሙለን ንዓታተን። እቲ ካልእ ህዝቢ ተቐባላይ ጥራይ እዩ። ተቐባላይ ሰማዓይ እዩ። ሎሚ ኣብ ዝተፈላለያ ማዕቢለን ዝበሃላ ሃገራት ከምኡ ዝኣመሰለ ትካላት እናተረቓቐ ኣብ ዝመጻሉ፣ ሰባት ናጻ ምርጫ ክገብሩ ወይ ናጻ ሕርያ ክህልዎም ወይ ሓደ ጃጅመንት ክገብሩ ይኽእሉ ድዮም እንድሕር ኢልካ ብጣዕሚ ኣከራኻሪ ሕቶ እዩ። ብተደጋጋሚ ምሕጻብ ናይ ኣእምሮ፣ ብተደጋጋሚ ኣደናጋሪ ሓበሬታ ምዝርጋሕ ናይ ሰባት ኣእምሮ ኣዝዩ ኣብ ትሕቲ ቁጽጽር እናኣተወ እዩ ዝኸይድ። እዚ ሕጂ ንሪኦ ዘለና ዝተፈላለየ ሽግራት እውን ምስኡ እተኣሳሰረ እዩ። ቁጠባ ምግባት፣ ወተሃደራዊ ሓይሊ ምህላው ወይ እቲ ተራቐቐ ቴክኖሎጂ ምውናንን ምኽልካልን ዘይኮነ፣ ንዕኡ ከመይ ጌርካ ትጥቀመሉ እዩ። እሞ ኣነ እዚ ቀሊል ኣርእስቲ እዩ። ምናልባት ኣብቲ ባሕሪ ኣቲኻ ተሪኢኻ ኣዝዩ ገፊሕ እዩ። ብኸመይ መንገዲ እዮም ዘካይድዎ? ነዚ ከም ዝኣመሰለ ቴክኖሎጂ ናይ ሓበሬታ ንናታተን ዕላማታት፣ ንናታተን ፍሉይ ረብሓታት ክጥቀማሉ እንታይ እየን ዝገብራ? እንታይ ዝመስል ኢንስቲትዩሽንስ ፈጢረን ኣለዋ? በቲ ሓደ ወገን ምዕጋት ኣሎ። ምዕጋት ናይቲ ሓበሬታታት ኣሎ። ሎሚ ኣብ ተን ማዕቢለን ዝበሃላ ሃገራት ሰብ ቅኑዕ ሓበሬታ ከይመጾ ምእንቲ፣ ቅኑዕ ሓበሬታ ክመጾ እንተኾይኑ እውን ክዝረግ ክኽእል ኣለዎ ወይ ክዕበስ ክኽእል ኣለዎ እቲ ቅኑዕ ሓበሬታ። ኣብ ዓበይቲ ምዕቡላት ከተማታት ሎሚ እንድሕሪ ኸይድካ፣ ከም ናይ ዓዲ እንግሊዝ ላንደን ትበሃል ወይ ኒውዮርክ ወይ ካልኦት ዓበይቲ ከተማታት፣ ኣብ ዝኾነ ጎደና ካሜራ ኣሎ። ብሚልዮናት እዩ ዝቑጸር እቲ ካሜራታት እዮም ዝብልዎ። ሕጂ እቲ ኣሃዛት ኣጸቢቐ ረሲዐ። ኣብ ውሽጢ ሓደ ከተማ እቲ ህዝቢ ምንቅስቓሳቱ ክትቆጻጸር፣ ሓበሬታ ክትሰርቕ ካብኡ። ሓንቲ ጋዜጣስ ናይ ጋዜጣ ዝርግሐኣ ከተሐይልን ኣእምሮ ሰብ ከተደናግርን ምእንቲ ብምስጢር ርክባቶም፣ ዝተፈላለየ ናይ ቴሌፎን፣ ናይ ካልእ ርክባቶም እናሰረቕካ ትጥቀመሉ። እዚ ሕጂ እቲ ሓበሬታ ንመስረቒ፣ ሓበሬታ ንመኸልከሊ፣ ሓበሬታ ከም ድላይካ ንመዘርግሒ ምቁጽጻር ሓይሊ እዩ ንዓታቶም። ከምኡ ስለ ዝኾነ ይደጋገም። እዚ ሕጂ ኣብዚ ሰሙን እዚ፣ ዝሓለፈ ሰሙን፣ ቅድሚኡ ዝበሃል፣ ቅድሚ 2 ዓመት፣ ቅድሚ 3 ዓመት ዝበሃል ነበረ። ንሱ እዩ። ምኽንያቱ ሲስተማቲክ እዩ። ተጸኒዑ ንኸምዚ ዕላማ ክወቅዕ ምእንቲ ከመይ ጌርካ ትዝርግሖ ወይ እንታይ ትጥቀም? ገዚፍ ነገር እዩ። ኣነ ሕጂ ንሱ ኣብኡታት ኣቲና እንታይ እዩ ትሕዝትኡ፣ ከመይ ገይሩ እዩ ዝሰርሕ፣ ክንደይ ማል እዩ ዝወፍረሉ፣ ባጀታቱ ውሽጢ ኣቲኻ ተትሪኦ ብእውጅ እውን ኣይዝረብን እዩ። ሃገራት ማዕቢልና ከምዚ ኣለና ዝብላ ባጀታት ግን ክንደይ ተውፅኣ ንኸምዚ ንድሕነት፣ ንጸጥታ፣ ንስለያ፣ ብጀካ እቲ ናይ ምክልኻል ዝበሃል፣ ንኸምዚኦም ዝኣመሰሉ ስራሓት ዝወጽእ ገንዘብ ማእለያ የብሉን። ኣብኡ ተቖጺሮም ዝሰርሑ ሰባት ከ ክንደይ ይኾኑ ኢልካ ብኣሃዝ ክትጽብጽቦም፣ ካብዞም ሰራዊታት ተዋፊሮም ዘለዉ ኣብ ፈቖዶ ዓድታት ደይናቶም ዝግምንጽሉ ዘለዉ፣ ካብኣቶም ተዓጻጺፎም ተዘይበዚሖም ካብኣቶም ዝውሕዱ እውን ኣይኮኑን። ሕጂ ኣብ ከምዚ ዘመሰለ ዓለም ንነብር ስለ ዘለና፣ ነቲ ዓለም ክንፈልጦ ክንክእል ኣለና። ብኡ መጺኡ ዝዝርጋሕ ሓበሬታ፣ ብኡ መጺኡ ዝናፈስ ዝተፈላለየ ናይ ስነ ኣእምሮ ኣሰራርሓታት ክንጥንቀቐሉ። ምስማዕን ምፍላጥን ሕማቕ ነገር ኣይኮነን፣ ግን ከምዚ ቀዲመ ዝበልክዎ ከተኳማስዖ ኣለካ፣ ብግቡእ ጌርካ ክትመሚ ክትክእል ኣለካ። ዝኾነ ሓበሬታ ክመጽእ ከሎ፣ ዝኾነ ሰብ ሓንጎል ስለ ዘይብሉ ኣይኮነን። ባህሊ ስለ ዝጸንሕ፣ ተመራማሪ ዓይነት ባህሊ እናኾስኮስካ እንድሕር ኬድካ፣ ንዝኾነ ነገር ኣናሊቲካሊ ትሪኦ። ስለምንታይ፣ ስለምንታይ፣ ብኸመይ፣ መዓስ ኢልካ ክትሓትት ስለ ተብል፣ ከምዚ ዝኣመሰለ ሓበሬታ ክመጽእ፣ ካበይ መጺኡ፣ መን እዩ ምንጩ፣ ንምንታይ ኢኸ ዝበሃል ዘሎ? ሓሶት ምዃኑ ጽባሕ ድሕሪ ጽባሕ ዝግለጽ እናተፈልጠ ከሎስ፣ ስለምንታይ ከ ከምዚ ዝኣመሰለ ተባሂሉ ኢልካ ምስ ነብስኻ ክትመራመሮ ኣለካ። ሓበሬታ ኣይትቀበል፣ ሓበሬታ ኣይትስማዕ፣ ሓበሬታ ኣይትፍለጥ ማለት ኣይኮነን፣ ግን ነቲ ሓበሬታ ክትትንትኖ፣ ከተመስርሖ፣ ከተደቓቕቖ ስለ ዘለካ፣ ኣነ ኣብ ከምዚኦም ዝኣመሰሉ ሃዋህዋት ንነብር ስለ ዘለና፣ ሓደ ሓደ እዋን ጅሆ ክትከውን የብልካን። ሓራ ክትከውን ኣለካ። ምርጫታትካ ናጻ ክኸውን ኣለዎ። ተጎታቲ ዓይነት ኣእምሮ እናማዕበልካ እንድሕር ኬድካ፣ ኩሉ ዝበሃል ሓቂ ክመስለካ ይኽእል እዩ። ኩሉ ዘይኮነ ነገር ከም ዝኾነ ክመስለካ ይኽእል እዩ። ሕጂ እዚታት ኣነ ብዜና ብዝተፈላለየ ናይ ሓበሬታ መዘርግሒ እቲ ሰብ ክጎርሓሉ ከም ዘለዎ ምባል እዩ። ብዙሕ ጥበብ ዝሓትት ኣይኮነን። እንድሕር ብቐሊል ተመራሚርካ ዝኾነ ነገር ክትሰምዕ ወይ ክትርኢ ከለኻ ስለምንታይ እንድሕር ትብል ኮይንካ፣ ብግርህ ኢልካ ኣይትኣምንን። ከምቲ ቅድመ ዘምጻኽዎ፣ ቺኮላታ ትግለጽ ኣላ ኣብቲ እንታይ ኢኻ ትብሎ እሞ፣ ትዳጋገም። ከምዚ ትኸውን፣ ሓንሳእ ትሰባበር፣ ሓንሳእ ትገዓት፣ ሓንሳእ ክትቀርብ ኮላ ተጠቕሊላ፣ ሰባት ክበልዕዋ ከለዉ ኣፍካ ማይ ብዝመልእ ዓይነት ኣቀራርባ ከቕርበልካ ይኽእል እዩ። ተድልየካ ዘይተድልየካን ክትበልዓ ትፈልጥ ክትክእል ኣለካ። ኣይተድልየኒ እንድሕር ኢልካ ኣይተድልየካን እያ። እንድሕር ደኣ ትጉተት ኮይንካ ደድሕሪ ዝተባህለ ግን ተብል ትኣምኖ ትኽእል፣ ሓቂ ክመስለካ ይኽእል እዩ። ስለዚ እቲ ቴክኖሎጂ በጺሕዎ ዘሎን ንዕኡ እናዘውተረ ወይ እናተጠቕመ፣ ናቱ ፍሉይ ረብሓታት ኣውራ ኸዓ ንሰባት ዝሃሲ ኩነታት ክጥቀመሉ ከሎ ኩሉ ግዜ ጥንቃቐ።